ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኣብ ኤርትራ ንልዕሊ 8 ዓመታት ተኣሲሩ ድሕሪ ምጽናሕ፣ ኣብ መንጎ ኤርትራን ኢትዮጵያን ድሕሪ ዝተጀመረ ርክብ ተፈቲሑ ናብ ሃገሩ ዝተፋነወ ኢትዮጵያዊ ኣብራሪ ነፋሪት ውግእ ኮሎኔል ታደሰ ሙሉነ ዓሪፉ። ኢትዮጵያዊ ፓይለት ኮሎኔል ታደሰ ሙሉነ ን8 ዓመታት ኣብ ኤርትራ ኣብ ቤት ማእሰርቲ ኣብ ዝጸንሓሉ ከቢድ ስንክልና ስለ ዘጋጠሞ፣ ኣብ ሃገሩን ህንድን ጽዑቕ ሕክምና ክካየደሉ ድሕሪ ምጽናሕ እዩ ኣብዚ ሳልስቲ እዚ ዓሪፉ። እቲ ኣብራሪ ነፈርቲ ውግእ ዝነበረ ኮሎኔል፣ ድሕሪ ምውዳቕ ስርዓት ደርግ ካብ ስራሕ ተባሪሩ፣ ኣብ ሓይሊ ኣየር ኤርትራ ከም ናይ በረራ መምህር ኮይኑ ይሰርሕ እኳ እንተነበረ፣ ድሕሪ እቲ ምስ ኢትዮጵያ ዝተወልዐ ዳግም ኲናት፣ ብመንግስቲ ኤርትራ ኣብ ዝቖመ ዕጡቕ ግንባር ሓርበኛታት ኢትዮጵያ ከም ሓላፊ ኮይኑ እዩ ተመዚዙ። እንተኾነ፣ ምኽንያቱ ብዘይተፈልጠ፣ ብዘይ ክስን ፍርድን ን8 ዓመታት ተኣሲሩ። ዜጋታት ኤርትራ፣ ኢትዮጵያን ሱዳንን ዝርከብዎም ብዙሓት ሰባት ብዘይ ክስን ፍርድን ኣሲሩ ዘሳቒ ዘሎ መንግስቲ ኤርትራ፣ ድሕሪቲ ኣብ ወርሒ መስከረም ምስ ሓድሽ መንግስቲ ኢትዮጵያ ዝጀመሮ ርክብ፣ ንሓያሎ ዜጋታት ኢትዮጵያ ናብ ዓዶም ከፋንዎም እንከሎ፣ ንዜጋታት ኤርትራን ሱዳንን ግና ደሃዮም ኣጥፊእዎም ይርከብ። ኣብ ዝሓለፈ ሰሙን ምስ ተቓውሞ ኣኽርያ ብዝተሓሓዝ ተኣሲሮም ካብ ዝርከቡ ወለዲ፣ መማህራንን ተማሃሮን ሓደ ዝኾኑ ኣቦና ሓጂ ኢብራሂም ዮኑስ ኣብ ቤት ማእሰርቲ ከም ዝዓረፉ ዝዝከር እዩ። ኣብ ዝሓለፈ ቅንያት ኣብ ገማግም ባሕሪ ጅቡቲ ኣብ ዝጠሓላ ክልተ ጃላቡ ህይወቶም ዝሰኣኑ 58 ሰባት ብምሉኦም ዜጋታት ኢትዮጵያ ምዃኖም ተረጋጊጹ። ነዚ ዘረጋገጸ ሚኒስትሪ ጉዳያት ወጻኢ ኢትዮጵያ፣ ንሬሳ ናይቶም ግዳያት ናብ ሃገሩ ንምምላስ ይሰርሕ ከም ዘሎ ኣፍሊጡ። ናብ የመን ዘንቀዳ 130 ስደተኛታት ዝጸዓና ክልተ ጀላቡ ካብ ገማግም ባሕሪ ጅቡቲ ድሕሪ ምብጋሰን ነዊሕ ከይተጓዕዛ ከም ዝጠሓላ ይዝከር። እዚ ሓደጋ እዚ ዘጋጥም ዘሎ፣ መንግስቲ ኢትዮጵያ ምስ ኣህጉራዊ ማሕበር ስደተኛታት ብምትሕብባር ኣብ የመን ኣብ ሕማቕ ኩነታት ዝርከቡ ዜጋታቱ ንምውጻእ ጻዕርታት ኣብ ዘካይደሉ ዘሎ እዋን እዩ። ኣብ ሶማል ከተማ ሞቓዲሾ ብዝተኻየደ ሽበራዊ መጥቃዕቲ ብውሕዱ 11 ሰባት ተቐቲሎም። እቲ ብሶኒ 4 ለካቲት ኣብ ዕሙር ንግዳዊ ማእከል ዝተኻየደ መጥቃዕቲ ኣብ መኪና ቦምብ ብምጽዋድ እዩ ተፈጺሙ። በቲ መጥቃዕቲ ሓያሎ ሰባት ቆሲሎም ከም ዘለዉ ዘረጋገጸ ፖሊስ ከተማ ሞቓዲሾ፣ ቁጽሪ ምዉታት ክውስኽ ከም ዝኽእል ኣሚቱ። ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ ሽበራዊ ጉጅለ ነዚ መጥቃዕቲ ዘካይድ ዘሎ፣ ኢትዮጵያዊ ጀነራል ኣዛዚ ናይቲ ኣብ ሶማል ተዋፊሩ ዝርከብ ዓቃብ ሰላም ሰራዊት ሕብረት ኣፍሪቃ ኮይኑ ካብ ዝምዘዝ ኣብ ሓጺር መዓልታት እዩ። ኣልሸባብ ኣብ ዝሓለፈ ቅንያት ኣብ ኬንያ ኣብ ሓደ ሆቴል ብዝፈጸሞ መጥቃዕቲ ልዕሊ 100 ሰባት ግዳያት ሞትን መቑሰልትን ገይሩ እዩ። ዝኸበርኩም ሰማዕትና፣ ዜና ኣብዚ ፈጺምና ኣለና። ቀጺሉ ዝቐርብ ትሕዝቶና ዓለም ከመይ ኣሎ እዩ፣ ክትከታተሉ ደጊምና ንዕድም። ሬድዮ ኤረና፣ ናጻ ድምጺ ኤርትራውያን። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ መደብና መደብ ዓለም ከመይ ኣሎ እዩ። ኣብ ናይ ሎሚ ትሕዝቶ መደብ ዓለም ከመይ ኣሎ፣ ንኩነታት ኤርትራ፣ ኢትዮጵያ፣ ቬኔዙዌላ፣ ብሪጣንያ፣ ከምኡ እውን ሃንጋርን ቱርክን ዝትንክፍ ትሕዝቶታት እዩ ዘለዎ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ኤርትራ። ኣብ ኩነታት ሃገርና፣ ዋላ እኳ ዝያዳ ኣብ ባህጊ ጥራይ ዝተመስረተ ወረታት ይኹን፣ ወጥርታት ይበዝሕ ከም ዘሎ ይግለጽ እዩ። ፕሬዚደንት ኢሳያስ ተጸጊሙ፣ ስብሓት ኤፍሬም ኩነታቱ ከምዚ ኮይኑ ዝብል በዝን በትን ዝጽፋዕ ሓደ ንጹር መስመር ዘይብሉ ዜናታትን ትንተናታትን ኣሎ። ኣብ ከምዚ ግዜ ሓደ ነገር ነጺሩን ንሓዋሩ ከም ምዱብ መረዳእታን ክውሰድ ዘለዎ፣ ንኹሉ እቲ ኣብ ኤርትራ ዘጋጠመን ገና ዘጋጥም ዘሎ ሕስረትን ውርደትን ሱር መሰረቱ ዝኾነ ፕሬዚደንት ኢሳያስ እዩ። እዚ ፈሊጥካ ናብ ካልእ ወሳንን ኣገዳስን ነጥብታት ምስጋር እምበር፣ ኣብኡ ዕንክሊል ምባል ከኣ ብዙሕ ትርጉም ዘለዎ ኣይኮነን። ንሱ እቲ ዝገብሮ ገይሩ ኣሎ። ንሕና እቲ ናትና ግደ ጥራይ ኢና ክንገብር ንኽእል። ናብ ስብሓት ኤፍሬም እንተተመለስና፣ ከም ዝኾነ ዝደለዮ ክገብር ዝጽገም ሰብ ቆጺርና፣ ነቲ ኣብ ብረታዊ ተጋድሎ ኤርትራ ሓራ ክትከውን ዘበርከቶ ቃልሱ ኣኽቢርና፣ ንርቀት ስለ ሃገር ዝሓስቦ ሓሳባት ይተግበር ኣይተግበር ከም ጸጋ ወሲድና፣ ናቱ ምህላውን ዘይምህላውን ኣብቲ ጽባሕ ዝድለ ሓሳባት ሃገር ጽቡቕ ኣበርክቶ ከም ዝኾነ ምፍላጥ ኣገዳሲ ነገር እዩ። ዝተኣስሩ፣ ዝተሰዱ፣ ዋላ እውን ዝተጸገሙ ኤርትራውያን ተቓለስቲ፣ ግዜ ምስኦም ስለ ዘይኮነ፣ ተቐዳዲምና ናብ ምውቃሶምን ከነሕስሮም ጥራይ ክንጎይን ብዙሕ ብልሕነት ዘለዎ ኣተሓሳስባ ኣይኮነን። መንእሰይ ሃገር፣ ሃገር ከም ዘላቶ ፍትሕን ርትዕን ሕግን ኣገባብን ተኸቲላ ኣብ ቅድሚት ክትምዕብል ትኽእል ሃገሩ ኤርትራ፣ ዕድላን ተስፋኣን ዋላ እኳ ሎሚ ኣጸቢቑ ዝጸልመተ እንተመሰለ፣ ድሙቕ ዝኾነሉ ግዜ ርሑቕ ከም ዘይኮነ ክፈልጥ ግቡእ እዩ። ኢትዮጵያ። ኣብ ኢትዮጵያ እዚ ዘይበሃል ፖለቲካዊ ጸገማትን ፍልልያትን ከም ዘሎ ካብ ዓይኒ ተዓዘብቲ እታ ሃገር ተኸዊሉ ኣይተኸወለን። ኣብዚ ሕጂ ብመንገዲ ቀዳማይ ሚኒስተር እታ ሃገር መጺኡ ዝበሃል ለውጢ ከይተረፈ እውን ገለገለ ነገራት ብኢሶም እምበር ዝሓይሽ ነገር ኣይተረኣየን። ሓቂ እዩ፣ ኣብ ኢትዮጵያ ምስ ለውጢ ፖለቲካ ዝተረኣየ ሓያለ ፍትሓት ተራእዩ እዩ። ንዓቢ ስእሊ ኢትዮጵያ ዝቕይር ኮይኑ ግን ኣይተራእየን። ኣብ ነዊሕን ብዙሕን ትንተናታት ከይተኣትወ፣ ኣብ መንጎ ብሄራት፣ ብፍላይ ከኣ ኣብ መንጎ ብሄር ኣምሓራን ትግራይን ዘሎ ምፍጣጥን ህልኽን ብዙሕ ናይ ርግኣት መልክዕ ኣየርኣየን። እቲ ኢትዮጵያ ምስ ኤርትራ በጺሓቶ ትብሎ ዘላ ናይ ሰላም መስርሕ እውን ገዛእ ብሄራ ዝኾነ ትግራይ ምስ ኤርትራ ዘፋጥጥ ጌራ ምሓዛ ብዙሕ ስግንጥርነት ዘለዎ ነገር እዩ። ኢትዮጵያ ኣብ ከምዚ ዘይንጹር ፖለቲካዊ ምዕባለታት ከላ፣ ከም ጀርመን ዝኣመሰላ ዓበይቲ ሃገራት ኤውሮጳ፣ ኣብ ኢትዮጵያ መጺኡ ዘሎ እወታዊ ፖለቲካዊ ለውጢ ካብታ ሃገር ሓሊፉ ንኣፍሪቃን ኤውሮጳን ዘርብሕ ብሉጽ ዓወት እዩ ዝብል ድምጺ የስምዓ ምህላወን፣ ኣብ ፖለቲካዊ ረብሓታት ዝተኣሳሰር መርገጺ ካብ ምዃን ሓሊፉ ካልእ ትርጉም ክወሃቦ ዝኽእል ኣይኮነን። ብዙሕ ግዜን ብተደጋጋምን ከም ዝተገልጸ፣ ኢትዮጵያ ናይ ብሓቂ ዓወትን ብልጽግናን ክትረክብ፣ ፈለማ ንዘለዋ ዘይተኣደነ ጸጋታታ ፈሊጣ፣ ንጸጋታት ኤርትራ፣ ብፍላይ ከኣ ናይ ባሕሪ ዕድሎታት ኤርትራ፣ ከም ዘይናታ ሓሲባ፣ ንሓዋሩ ከም ጡብ ኣዲኣ እንተቐቢጻ ጥራያ። ስለዚ እምበኣር ኢትዮጵያ ብሓቂ ክርህዋን ክትዓብን እንተኾይና፣ እታ ኩዕሶ ምስኣያ ዘላ። ሬድዮ ኤረና፣ ናጻ ድምጺ ኤርትራውያን። ቬኔዙዌላ። ብቕንያቱ ቬኔዙዌላ ኣብ ቅልውላው እያ ዘላ። ባዕሉ ኣነ መሰጋገሪ ፕሬዚደንት እየ ብዝበለ ህዋን ጓይዶን ስልጣን ኣይሓድግን ኢሉ ብዘቕበጸ ኒኮላስ ማድሮን ኣብ ቬኔዙዌላ ህዝቢ ዝተሓወሶ ፖለቲካዊ ወጥሪ ተፈጢሩ ይርከብ። ኣሜሪካን ሓያለ ሃገራት ላቲን ኣሜሪካን ነቲ ንነብሱ ከም መሰጋገሪ ፕሬዚደንት እታ ሃገር ዝኣወጀ ህዋን ጓይዶ ክድግፋ ከለዋ፣ ሩስያ፣ ቻይናን ሜክሲኮን ግን ነቲ ስልጣነይ ኣሕሊፈ ኣይህብን፣ ፕሬዚደንት ቬኔዙዌላ ኣነ ባዕለየ ንዝብል ዘሎ ኒኮላስ ማድሮ ይቖማ ኣለዋ። ኒኮላስ ማድሮ ከምቲ ዝኣብዮ ዘሎ ክሳብ ሕጂ ካብ ስልጣን ክእለ ዘይከኣለ ዘሎ ወተሃደር እታ ሃገር ስለ ዝሓዘ እዩ። ህዝቢ እቲ ፕሬዚደንት ካብ ስልጣን ክወርድ ብሓያል ሰላማዊ ሰልፍታት ይጽዋዕ ኣሎ። እቲ ንዕኡ ክኣሊ ዝደሊ ዘሎ ህዋን ጓይዶ ኸኣ ብምስጢር ምስ ወተሃደራዊ ሓይሊ እታ ሃገር እናተራኸበ ንኒኮላስ ማድሮ ካብ ስልጣን ክእለ ዘእምን ጥበባት ኣብ ምንዳይ ከም ዝርከብ ይግለጽ። እንተኾነ በንጻር እዚ ትጽቢት እዚ፣ ፖሊስ ንስድራ ቤት እቲ ኣነ መሰጋገሪ ፕሬዚደንት ዝብል ዘሎ ጓይዶ የሰራጥዩ፣ ብፍላይ ከኣ ናብ በዓልቲ ቤቱ ዝቐንዐ ተንኮላት የካይዱ ከም ዘለዉ ይንገር። ኣብ ቬኔዙዌላ ረሲኑ ዘሎ ተቃውሞታት ህዝቢ፣ ኒኮላስ ማድሮ ንካልኣይ እብረ ፕሬዚደንትነቱ ኣብ ዝሓለፈ 10 ጥሪ 2019 ክጅምር ክብል ከሎ እዩ። ንሱ ነዚ ናይ ካልኣይ እብረ ፕሬዚደንትነቱ ኣብ ዝሓለፈ ዓመት ንብዙሓት መተሃላልኽቱ ኮኒኑን ኣሲሩን ዝረኸቦ ዓወት ምዃኑ እውን ይፍለጥ። ቬኔዙዌላ ምስ ዘይተኣደነ ሃብቲ ነዳዲኣ ኣብ ከቢድ ቁጠባውን ፖለቲካውን ቅልውላው ካብ ትሽመም፣ 3 ሚልዮን ዝኸውን ህዝቢ ዓዱ ገዲፉ ወጺኡ እዩ። ንነብሱ ከም መሰጋገሪ ፕሬዚደንት ዝወስድ ዘሎ ህዋን ጓይዶ፣ ማሕበራዊ ኣገልግሎታትና ዳግም ተሓዲሱ ንዓና ከም ዘርብሕ ክቐውም ብዝኾነ ፖለቲካዊ ምስምስ፣ ውላደይ ሓዊስካ ዝኾነ ምብስባስ ከም ዘይበጽሖም ከነረጋግጽ፣ ቬኔዙዌላ ዝግባኣ ክብርን ሃብትን ከተሰስን ዝዓለመ ጻዕርታት ውጥንን እምበር፣ ኣብ ትርጉም ዘይብሉ ፖለቲካ ህልኽ ኣትየ ክሰርሕን ክብገስን ኣይደልን እዩ ዝብል ዘሎ። ህዋን ኣብ ዲፕሎማስያዊ ዓወታት ናይ ሕብረት ኤውሮጳ፣ ናይ ኣሜሪካን ገለ ሃገራት ላቲን ኣሜሪካን ከሲቡ፣ ንሱ ከም ፕሬዚደንት ክቕጽል ይጽዋዕ ስለ ዘሎ፣ ነቲ ዕድል ክረኽቦን ክሳብ ሓድሽ ምርጫ ዝካየድ ፖለቲካዊ ጥጥሐ ክረክብ ተኽእሎ ኣሎ። ናይ ምዃን ዕድሉ ግን ብዙሕ ዝተነጸረ ነገር የለን። ፕሬዚደንት ኣሜሪካ ኣብ ቬኔዙዌላ ሓርነት ዕድል ትረክብ ከም ዘላ ክገልጽ ከሎ፣ እቲ ዛጊት ኣብ ስልጣን እየ ዝብል ዘሎ ፕሬዚደንት ቬኔዙዌላ ኒኮላስ ማዱሮ ኸኣ፣ ኣሜሪካ ኣብ ጉዳይና ኢዳ ተእቱን ንዕልዋ ትድግፍን ኣላ ኣብ ምባል ይርከብ። ብኸምዚ ኸኣ ህዝቢ ቬኔዙዌላ ኣብ መንጎ ብዙሓት ፖለቲካውያን ሓይልታት ተጨፍሊቑ ክነሱ፣ ብዓቕሙ ንዝሓሸ ለውጢ ዝጽውዕ ድምጽታቱ ካብ ምሃብ ኣየቋረጸን ኣሎ። ኣብ ከምዚ ኩነታት፣ ሰብ ቬኔዙዌላ ኩሉ ምርዳእ ኣብይዎ፣ ክሳብ ናብ ጠንቆልቲ እናኸደ መጻኢ ዕድሉ ክፈልጥ ይጋደል ኣሎ። በዚ መሰረት ከኣ ኣብ ማዕከናት ዜና ዓለም ብፍሉይ ዝተጠቕሰት ጠንቋሊት እታ ሃገር፣ ነገራት ብሕጂ ክኸፍኡ እምበር ክሕሹ ከም ዘይኮኑ ገሊጻ ኣላ። ፕሬዚደንት ኒኮላስ ማዱሮ ቀልጢፉን ብሰላምን ስልጣን ከም ዘይሓድግ እውን ተዛሪባ ኣላ። እዚ ዘሎ መንግስቲ ብሕማቕ ውሳኔታቱ ሕንኽ ዘይብል ስጉምታቱን ገና ከበሳብሰና እዩ ኸኣ ትብል። ማዕረ ማዕረ እዚ፣ ክኢላታት ስነ ቁጠባ ዋላ እኳ ኣብቲ ሙሉእ ናይ ጥንቆላ መዳይ ኣይእተዉ፣ ኣብቲ ቬኔዙዌላ ኣብ መንጎ ህዋንን ኒኮላስን ዝገብርዎ ዘለዉ ፖለቲካዊ ቁርቁስ ተቐርቂራ፣ ብሕጂ እውን ክትሕመስ ምዃና ይሕብሩ ኣለዉ። ኣብዚ ሕጂ እዋን፣ ቁጽጽር ኒኮላስ ማዱሮ ኣብቲ ዓብዩ ዝበሃል ጸጋ ቬኔዙዌላ ዝኾነ ነዳዲ ብዙሕ ቁጽጽር የብሉን። እንተኾነ፣ ሃገሩ ኣብዚ ሕጂ እዋን ኣብ ዓዲ እንግሊዝ ዝተኸዘነ 1.2 ቢልዮን ዶላር ብመልክዕ ወርቂ ስለ ዘለዋ፣ ጠቕሊሉ ሓይሊ ይስእን ኣሎ ክበሃል ይኸብድ እዩ። እዚ ሓቅታት እዚ ኸኣ ንኒኮላስ ማዱሮ ኣብ ስልጣን ከጽንሖን መከራ ህዝቢ ዝያዳ ኣግዲዱ ሰብኣዊ ቅልውላዋት ሰማይ ክሰቅል ዘገድድ ክኸውን ከም ዝኾነ ክኢላታት ይገልጹ። ብተወሳኺ፣ እቲ ሎሚ ኣብ ቬኔዙዌላ ዝረአ ዘሎ ነውጽን ኣብ ነዳዲ ምቁጽጻር ዝረአ ዘሎ ጸገማትን ምስቲ ኣብ 2011 ኣብ ሊብያን ነዳዲኣን ዝተራእየ ብሰሩ ዝመጸ ሕማቕ ለውጥን ይነጻጸር ኣሎ። ቬኔዙዌላ ኣብ ዓለም እቲ ዝዓበየ ትሕዝቶ ነዳዲ ዘለዋ ሃገር እያ። እንተኾነ ሎሚ ካብቲ ትሕዝቶኣ ሓደ ስልሲት ጥራይ ትጥቀመሉ ከም ዘላ እዩ ዝፍለጥ። ሎሚ ቬኔዙዌላ ኣብ መዓልቲ ፍርቂ ሚልዮን በርሚል ነዳዲ ንኣሜሪካን ንመሓዙታ ዝኾና ሩስያ፣ ቻይና፣ ህንዲ፣ ማሌዥያን ታይላንድን ትሸይጥ ኣላ። እንተኾነ እዚ ክንድቲ ትብህጎን ዘድልያን ዘይምዃኑ ንቅልውላው ተወሳኺ ሕማም ኮይንዋ ይርከብ። ኣብዚ ሕጂ እዋን እቲ 29 ሚልዮን ዝቑጽሩ ህዝቢ ቬኔዙዌላ ኣብ ከቢድ ቁጠባዊ መዋጥር ኣትዩ ከም ዘለውን ይግለጽ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ብሪጣንያ። ኣብዚ ዓለም ብዙሓት ብሕብረት ዝቖማ ሃገራት ተራእየንን። ንኣብነት እኳ እታ ኣብ ፈለማ 90ታት ዓነውነው ዝበለት ሕብረት ሶቭየትን እታ ናይ ምፍራስ ዕድላ ዜሮ እዩ ትበሃል ሕቡራት መንግስታት ኣሜሪካን ምጥቃስ ይከኣል። ሕብረት ንቁጠባውን ፖለቲካውን ውህደት ኣስጢሙ ዝሓዘ እንተኾይኑ ጥራዩ ዝዓይን ዝሰርርን። ሕብረት ኤውሮጳ ንዝለዓለ ስጥመትን ዓወትን ሃቂኑ ዝቖመ ሕብረት እዩ። እንተኾነ እቲ ዝበሃግ ናይ ፖለቲካን ቁጠባን ውህደት ክብጻሕ ኣይተኻእለን። በዚ ኸኣ ከምቲ ኣብ ኣፍሪቃ ክብጻሕ ዝህቀን ሕብረትን ፍሽለቱን እኳ እንተዘይተባህለ፣ ኤውሮጳ ሓንቲ ሃገር ክትከውን ዘለዋ ተኽእሎ ብዙሕ ከም ዘይኮነ ኣዝዩ ብሩህ ነገር እዩ። ኣብ ሕብረት ኤውሮጳ ዝተረኽበ ፍረ ግን ኣሎ። ንሱ ኸኣ ብቁጠባን ምትእስሳርን ብሓባር ምስሳንን እዩ። ኣብ ምጥቃም ባጤራ ናብ ዩሮ ዘሰጋገረ ምዕባለ ንርእሱ ከም ሓደ ንዝያዳ ውህደት መንገዲ ዝጸረገ ክስተት ጌርካ ክውሰድ ዝኽእል እዩ። እንተኾነ ኣብዚ እውን ዘለቕለቕ ኣይተረፈን። ብሪጣንያ ኣብ ሕብረት ኤውሮጳ ምህላዋ ብዙሕ ከም ዘየኽሰባን ክትገድፎ ከም ዘለዋን ሓንሳብ ብረፈረንደም ሓንሳብ ብፓርላሜንታዊ ንትርኽ ኔው ነጀው ክትብልን ኣብ ብርቱዕ ፖለቲካዊ ዝርርብ ትርከብ ሃገር እያ። ኣብዚ ቀረባ ግዜ ንምውጻኣ ክግበር ዝቐነየ ክትዕ ካብ ኢዳ ወጺኡ ብቐንዱ ኣብ ኢድ እቲ ሕብረት ኣትዩ ኣሎ። ብሪጣንያ ካብ ኩሉ ነቲ ብሸነኽ ኣየርላንድ ምስ ሕብረት ኤውሮጳ ዘለዋ ርክባት ኣዝያ ትስከፈሉን ንመጻኢ ኣብ ተካይዶ ዘተ ከም ኣውራ መካትዒ ነጥቢ ተምጽኦን ኣላ። እንተኾነ ሕጂ እውን ብኸም ጀርመን ዝኣመሰላ ሃገራት ብዝያዳ ኣብ ዝዝውርኦ ሕብረት ኤውሮጳ ዘሎ ሓይሊ ውሳኔ ክብደቱ ይውስኽ ከም ዘሎ እዩ ዝፍለጥ። ሬድዮ ኤረና፣ ናጻ ድምጺ ኤርትራውያን። ሃንጋሪ፣ ቱርኪ። ከም ሃንጋሪ፣ ቱርኪ ዝኣመሰላ ሃገራት መንግስተን ብውልቀ ሰባት እናተባሕተ ኣብ ዝኸደሉ ዘሎ ግዜ፣ ኣብኣተን ዝረአ ብልሽውና እናዓበየ ይኸይድ ኣሎ። እቲ ዝገርም፣ ኣብዚ ንብልሽውና ተኻይዱ ነዚ ውጽኢት እዚ ዘርኣየ መጽናዕቲ፣ ንኣሜሪካ እውን ዘይነሓፈ ኩነታት ብልሽውና ከም ዘሎ ገሊጹ እኳ እንተኾነ፣ ኣብ ደረጃ ምምሕያሽ ግን ለውጢ ከም ዘለዋ ይሕብር። ኣብዚ ንብልሽውና ዝምልከት ዝተኻየደ መጽናዕቲ፣ ብልሽውና ብምልኪ ከም ዝመጽእን ከም ዝዓብን፣ ብሰሩ ኸኣ ዕድል ዲሞክራስን ፍትሕን ከም ዝንእስ ተገሊጹ ኣሎ። ኣብቲ መጽናዕቲ ብደቂቕ ዝተራእያ ሃንጋርን ቱርክን ደረጃ ብልሽውነአን ምስ ወሰኸ፣ ኣብ ዲሞክራሲ ዝነበረን ደረጃ ቀኒሱ ይርከብ። ብዙሓት ሃገራት ምስ ኩሉ ፖለቲካዊ ጸገማተን ዲሞክራሲያውያን ምዃነን ክገልጻ ሒኹ ይብላ እኳ እንተኾና፣ ናይ ሓቅን ጥዕና ዘለዎ ዲሞክራስን ዝረጋገጽ ግን ኣብ ሓደ መንግስቲ ግሉጽነት ኣብ ህዝቢ ዘለዎ፣ ብውሕዱ ኸኣ ብብዙሓት ዝዝወር ፖለቲካ ምስ ዝውነና ጥራይ እዩ። ኣብ ከም ኤርትራ ፖለቲካ ብሓደ ሰብ ተባሒቱ ኣብ ዘለወሉ ግዜ፣ ደረጃ ብልሽውና ጥራይ ዘይኮነ፣ ደረጃ ሰብ ከም ሰብ ተወሲዱ ዝግብኦ መሰልን ኣገልግሎትን ዝረኽበሉ ኩነታት፣ መሬቱ ተነቒቱ፣ ኩሉ ዓይነት ሕሰም በርኪቱ ይርከብ። ብሰናይ ዘርአ ተወልደ ዝተዳለወ መደብ ዓለም ከመይ ኣሎ? ኣብዚ ይዛዘም። ሬድዮ ኤረና፣ ናጻ ድምጺ ኤርትራውያን።